تتاريخ جمر 4 سبات بوتادرات كقتلو خلو نأسب كابتوم زموت 4 سبات حنتي عند تبهال اتكستات بخمي كم استفتر النمردا ندحريت مرسنا عندي قدم حدا معالتي بوكر استبهال محازقا رخيبة طنيرا بوكر تبوك جنزب زرخبولو سرح كم زرخبي نقرا كوينو جن عندي كم قدم نام نيجابن سرح كتملس تدلي نبرتن بوكر جن يأمنامو نتسرح نمسرح تسمامي أخدت ኣብ ጉዕዞኦም ስእሊ ዝሰኣላ ዝነበራ ዋልድ ንኣንድ ሓዊሰን ይሰኣላ ኣንድ ግን ኣብ ብዙሕ ቦታ ብፖሊስ ተደላይት ስለ ዝኾነት እቲ ስእሊ ክድምስስ ኣለዋ ቴሌፎንን ከዓ ንምድዋል ኣምሲላ ተቐበለን እሞ እቲ ስእሊ ብምሉእ ደምሰሰቶ ትዕዝብትና ተቐይሩ በዓል ኣንዲ ናብ ኔኪንጆንን ዝበሃሉ መሳርሕቶም ይኸዱ ስለቲ ቦኮር ዘምፅኦ ሓድሽ ስራሕ ኣርባዕቲኦም ኮይኖም ይማኸሩ ጆምስ ኣንዲ እዚ ስራሕ ክሰርሕዎ ድሌት የብሎምን ምክንያቱ እቲ ስራሕ ዝስርሖም ዘሎ ኦፕሊ ዝተባህለ ሕማቕ ሰብ ነበረ ኦፕሊ ቅድሚ ሕጂ ምስኦም ይሰርሕ ነበረ ኦፕሊ ካብ ሕጊ ወፃኢ ስራሕ ኣብ ዘስርሖም ዝነበረ እዋን ፖላይስ መፅዎም እሞ ነዚ ምስ ፈለጠ ከዓ ኦፕሊ ንዕኦም ኣብ ሓደጋ ገዲፉ ነብሲ ያውፅን ብምባል ገዲፍዎም ሃዲሙ ኸደ ቅድሚ ሕጂ ከምዚ ዓይነት ክሕደት ስለ ዝፈፀመ ምስኡ ንምስራሕ ኣይደለዩን ኮይኑ ግን ቦከር ሕጂ ኦፕሊ ንከምዚ ዓይነት ስራሕ ከም ዘይደልዮምን ሕጂ ከዓ ኦፕሊ ካብ ባህሪኡ ከም ዝተመሓየሸ ይነግሮም ብድሕሪ እዚ ኣንዲ ምስ ቦከር ናብ ኦፕሊ ይኸዱ ኮፕሊ ቅድሚ ሕጂ ምስ ሲኣይኤ ኤጀንት ኮይኑ ይሰርሕ ነበረ ኮይኑ ግን ሰበይቲ ብፅኖ ምስ ሓመመት ነቲ ስራሕ ከቋርፆ ተገደደ ሕጂ ከዓ ካብ ደቡብ ሱዳን ብዙሓት ቆልዑ ተጨዊም ኣለዉ ኮፕሊ ነቶም ቆልዑ ከድሕኖም ስለ ዝደለየ በዓል ኣንዲ ከዓ ነዚ ክሰርሑ ዝደለየ ሕጂ ከዓ ኣንዲ ዝሰርሕዎ ስራሕ ገበን ዘይምዃኑ ፈሊጣላ መሳርሕታ ኣኸኺባ ናብ ደቡብ ሱዳን ጉዕዞኣ ጀመረት ኣብ ደቡብ ሱዳን ከዓ ናብቶም ቆልዑ ተዓፊኖምሉ ዝተባሃለ ቦታ ይኸዱ ከምዚ ዓይነት ስራሕ ናይ ብዙሕ ግዜ ልምዲ ስለ ዝነበሮም ነቶም ወታደራት ንምቕታል ብዙሕ ኣይተሸገሩን ሕጂ ከዓ ነቶም ዝዓገትዎም ኩሎም ቀቲሎም ወድእዎም እቶም ቆልዑ ኣለዎ ናብ ዝተባሃለ ገዛ ከዓ ነቲ ማዕፆ ኣባሪዖም ኣተዉ ኮይኑ ግን ኣብቲ ውሽጢ ወላ ሓደ ዝተዓፈነ ቆልዓ ኣይነበረን ሕጂ ከዓ በዓል ኣንዲ ኣብ መፃወዲ ኣትዮም ኣለዉ ኣብቲ ገዛ ውሽጢ ተሓቢኦም ዝነበሩ ናይ ኮፕሊ ወታደራት ኩሎም ይወፁ እሞ ናብ በዓል ኣንዲ ይድቅሱ ኩሎም ወታደራት ኣብ በዓል ኣንዲ ብዙሕ ጠያይት ስለ ዝተኮሱ ከም ዝሞቱ እዮም ተረዲኦም ኮይኑ ግን በዓል ኣንዲ ይሞቱን ኣብ ኣካሎም ዝኣተዉ ኩሉ ጠያይት በብሓደ ይወፅእ ቀፂሉ በዓል ኣንዲ ትስኡ እሞ ነቶም ኣብቲ ክፍሊ ዝነበሩ ወታደራት ይቐትልዎም ነዚ ገይሮም ምስ ወድኡ ኮፕሊ ብርሑቕ ኮይኑ ዝከታተሎም ዝነበረ ካሜራ ኣንዲ ሰበረቶ ብድሕሪ እዚ በዓል ኣንዲ ካብቲ ዝነበርዎ በዓቲ ይወፁ ሕጂ ከዓ ዘይሞቱ ወታደራት ከም ዝኾኑ ብኮፕሊ ስለ ዝተፈለጡ ኣብ ጭንቀት ውሽጢ ኣተዉ ኮፕሊ ነዚ ምስጢር ቅድሚ ምቁልዑ ከዓ ንዕኡ ንምቕታል ወሰኑ እዚ ከምዚ ኢሉ ከሎ ናይ ኣሜሪካ ወታደራት ንስርሒት ናብ ኣፍጋኒስታን ከይዶም ኣለዉ ነቲ ቲም ትመርሕ ናይል ተባሃለት ጓል ወታደር ናይ ሓደ ጥቁር ስእሊ ተርእዮም ናይል ነቲ ናብ ቅድሚኣ ዝነበራ ዋልድ ነዚ ኣብ ስእሊ ዘሎ ሰብ ሪኦሞ እንተኮይኖም ሓተተተን እተን ኣዋልድ እቲ ሰብ ኣብቲ ገዛ ውሽጢ ከም ዘሎ ብምልክት ስለ ዝተዛረባ በዓል ናይል ብቐጥታ ናብቲ ገዛ ውሽጢ ኣተዉ ናይል ከዓ ነቲ ሰብ ተኩሱ ሃረሞቶ ከም ዝሞተ ንምርግጋፅ ናብኡ ቀሪባ ትሪእየሉ ዝነበረት ሰዓት ከዓ ኣብ ክሳዳ ብኻራይ ሃርማ እቶም ምስኣ ዘለዉ ወታደራት ከዓ ናይ ናይል ደም ጠጠው ከብሉ ይፅዕሩ ኣለዉ እዚ ከምዚ ኢሉ ከሎ በዓል ቦከር ኣብ ባቡር ውሽጢ ደቂሶም ኣለዉ ኣንዲ ከዓ ኣብ ልዕሊ ናይል ዝወረደ ነገር ብሕልማ ተረኣያ ነቲ ዝረኣይቶ ከዓ ንበዓል ቦከር ነገረቶም ቀፂሉ ኣንዲ ንናይል ካልእ ጉድኣት ከይበፅሓ ከሎ ናብኣ ንምኻድ ወሲናላ ንበዓል ቦከር ከዓ ናብ ኮብሉ ንክኸዱ ነገረቶም ክልቲኦም ተልእኾኦም ምስ ወድኡ ኣብ ፈረንሳ ክራኸቡ ወሰኑ እዚ ከምዚ ኢሉ ከሎ ናይል ብካልኦት ወታደራት ተኸቢባ ነበረት ኣብ ክሳዳ ዝነበረ ጉድኣት ከዓ ብዘይ ወላ ሓደ በሰላት ጠፊኡ ነበረ እቶም ወታደራት እውን ኣብ ናይል ዝወረደ ነገር ብዓይኖም ስለ ዝረኣዩ ሕጂ ግን ኣብ ክሳዳ ወላ ሓደ ነገር ዘይምህላዉ ኣገረሞም ነቲ ነገር ከዓ ሪፖርት ስለ ዝገበሩ ሕጂ ናይል ንምርመራ ናብ ካልእ ቦታ ክትከይድ ኣለዋ ናይል ከዓ ካብኡ ውፅኦም ናብ ጀርመን ከም ዝልእኽዋ ፈሊጣ ነበረት ኮይኑ ከዓ ንጀርመን ምኻድ ዋላ እንተዘይደለየቶ ግን ግድን ክትከይድ ኣለዋ ኣብ ካልእ ትዕዝብትና ኣብ ዓዲ እንግሊዝ ውሽጢ ሜሪክ ዝተባሃለ ሰብ የርእየና ሜሪክ ሃፍታማት ሰባት ኣኪቡ መግለፂ ይሂብ ኣሎ እዚ ሳይንቲስት ዕድሚኡ ሙሉእ ምስ ሙሉእ ጥዕና ከንብሮም ዝኽእል መድሃኒት ከም ዝሰርሐ ይዛረብ
ድሕሪ እዚ ዘረብኡ ምስ ወድአ ኮፕሊ ናብኡ መፀ። ኮፕሊ ከዓ ነቲ ቅድሚ ሕጂ በዓል ቡከር ካብ ሞት ዝተስእዎ ቪድዮ ኣርኣዮ። ሕጂ ከዓ ኮፕሊ ስለዚኦም ሰባት ክመራመር ይደሊ ነበረ። ሜሪክ ቢክድኡ ስለዞም ሰባት ምርመራ ንምክያድ ግድን ንሶም ክመፁ ከም ዘለዎም ይነግሮ። እዚ ከምዚ ኢሉ ከሎ ናይል ዝወስዳ ሄሊኮፕተር ትፅበይ ነበረት። እታ ሄሊኮፕተር ቅድሚ ምምፅኣ ግን ኣንዲ ትመፅእ እሞ ነቶም ኣብኡ ዝነበሩ ወታደራት ቀተለቶም። ናይል ከዓ ሃለዋታ ምስ ሰድፈአት ብናይ ወታደራዊ መኪና ብኣንዲ ትውሰድ ከም ዘላ ረኣየት። ነቲ መኪና ብድሕሪት ትኸፍቶሞ ንምህዳም ፈተነት። አንድ መኪና ጠጠው ኣቢላ ንናይል ብጥይት ርእሳ ሃረመታ። ናይል ከዓ ዝተሃረመ ርእሳ ብቕፅበት ይድሕነላ እሞ ምስ ኣንዲ ክትበኣስ ጀመረት። ኣብ ማእኸል ባእሲ ኸላ ናይል ብኻራ ንኣንዲ ወጋኣታ። ኮይኑ ከዓ ልክዕ ከም ናይል ናይ ኣንዲ እውን ቀልጢፉ ዳሓነ። ብድሕሪ እዚ ናይል ስለዚ ነገር ብዝበለፀ ክትፈልጥ ስለዝነበራ ከዓ ምስ ኣንዲ ኸደት። ኣንዲ ንሓደ ትፈልጦ ፓይለት ብምንጋር ብሓደ ናብ ፈረንሳይ ክኸዱ ተሰማምዑ። ጉዕዞ ቅድሚ ምጅማረን ግን ናብ መሳርሕታ ደው ኢላ ሓድሽ ነገር እንታይ ከም ዝረኸቡ ተሓቶም። ኮይኑ ከዓ ንኮፕሊ ንምድላይ ዝኸዱ ኣባላታ ወላ ሓደ ነገር ክረኽቡ ይከኣሉን። ነዚ ምስ ሰምዐት ከዓ ኣንዲ ቴሌፎናት ሰብሮሞ ናብቲ ኣውሮፕላን ኣተወት። ኣብቲ ኣውሮፕላን ውሽጢ ናይል ተጣዒሳ ነበረት። ምክንያቱ ካብ ሕጊ ወፃእ ዝኾነ ኣውሮፕላን ስለ ዘላ ካብ ድሕሪ ሕጂ ከም ገበነኛ ትርአ። እዚ ከምዚ ኢሉ ከሎ ኣንዲ ደኺማ ስለ ዝነበረት ደቂሳላ። ምስ ተባራበረት ግን ኣእዳዋ ብናይል ተኣሲራ ነበረት። ሽጉጥ እውን ናይል ወሲዳትላ ነቲ ፓይሎት ናብ ዝነበርዎ ንክምለስ ተፈራርሑላ። በዚ ሰዓት ኣንዲ ብኻልእ ቋንቋ ጌራ ነቲ ፓይሎት ምስ ተኮሰትልካ ከም ዝሞትካ ምስል በለቶ። ኣንዲ ናብቲ ፓይሎት ምስ ተኮሰትሉ ከም ዝሞተ ምሰለ። ንናይል ከዓ ቅድመቲ ኣውሮፕላን ንክስካሳ ክትፈትሓን ነብሰን ንኸድሕና ነገረታ። ናይል ከዓ ንኣንዲ ምስ ፈትሓታ እቲ ፓይሎት መሊሱ ብምትሳ ነቲ ኣውሮፕላን ተቆፃፂሩ ክዝውር ጀመረ። በዚ ምትላላ ዝሓረቐት ናይል ከዓ ምስ ኣንዲ ክትበኣስ ትርአ። ናይል ዋላ እውን ወታደር እንተኾነት ምስታ ናይ ብዙሕ ግዜ ናይ ባእሲ ልማድ ዘለዋ ኣንዲ ግን ክትበልፅ ኣይከኣለትን። ምስ ኣንዲ ክትበኣስ ካብ ዓቕማን ላዕሊ ነበረ። በዚ ከዓ ናይል ምስኣ ተሰማሚዓ ንምኻድ ወሲናላ። ድሕሪ ጉዕዞአን ኣብ ፈረንሳ ምስ ከመን ዓይነት ኩሩብ ተራኺቦም ኣለዉ። ናይል እውን እቶም ሰባት ልክዕ ከምኣ ዘይሞቱ ከም ዝኾኑ ምስ ረኣየት ተገሪማላ። በዓል ቡከር ካብ 18 ክፍለ ዘመን ጀሚሮም ኣብዛ መሬት ይነብሩ ነይሮም። እዚ ኩሉ ዓመታት ኣብዛ ምድሪ ዋላ እንተነበሩ ግን ንምንታይ ከም ዘይሞቱ ይፈልጡ ይነበሩን። ኮይኑ ግን ልክዕ ከምኦም ዓይነት ሰባት ዘይሞቱ ዝነበሩ ሕጂ ግን ዝሞቱ ኣዕርኽቶም ግን ኣለዎም። እዚኦም ናይ ዘለኣለማውያን ሰባት ክሞቱ ክብሉ ዘርእይዎም ምልክት ኣሎ። ኩሉ ግዜ ብጥይት ይኹን ብኻልእ ኣብ ዝህረሙሉ ኣካላቶም ግን ነቲ ቁስሎም ይነጽጎ። ኮይኑ ግን መዓልቲ ሞቶም ኣብ ዝበፅሓሉ ግዜ ግን ኣካላቶም ቁስሎም ከም ምድሓን ጠጠው የብል። ኣብዚ ገዛ ዘለው ኩሎም ከዓ ኣካላቶም ንቁስሎም ስለ ዘድሕን ናይ ሞቶም መዓልቲ ገናዩ። ድሕሪ እዚ ኣድካሚ ውዕሎኦም ከዓ ኩሎም ኣባላት ደቀሱ። ኮይኑ ግን ናይል ካብ ድቃሳ ብሕልሚ ምክንያት ተስአት። ናይል ኣብ ሕልማ ከምኦም ዘይትመውት ኩን ዝተባሃለት ወታደር ረኣየት። ኣብቲ ብሕልማ ዝተረኣያ ግዜ ከምኦም ዓይነት ሰባት ከም ግበነኛታት እዮም ዝረኣዩ። ናይቲ ከተማ ሰባት ነዞም ዘለኣለማውያን ብገመድ ሓኒቆም ክቆትልዎም ክብሉ ግን ኣይከኣሉን። ነቶም ሰባት ንምቕታል ከዓ ኣብ ሓደ ተሪር ሓፂን እትዮም ናብ ውቅያኖስ ይድርብይዎም። እታ ሕጂ ናይል ብሕልማ ዝረኣየታ ኩን ዝተባሃለት ከዓ ኣብ ብሓፂን ዝተሰርሐ ቃሬዛ ዝመስል ኣትያ ናብ ውቅያኖስ ጥሒላላ። እዚ ሕልሚ ስለ ዘጨነቃ ንፋስ ንምውሳድ ምስ ኣንዲ ብሓንሳእ ንደገ ይወፃ። በዚ ሰዓት ናይ ኮፕሊ ወታደራት ናብቲ ንሶም ዝነበርዎ ኣተዉ። ኮፕሊ ከዓ ኣብ ባን ውሽጢ ኮይኑ ብካሜራ እናተሓገዘ ነቶም ወታደራት ይመርሖም። በዓል ኣንዲ ናብቲ ገዛ ኣብ ዝኣተውሉ ግዜ ቡከር ብከቢድ ባርዕ ተጎዲኡ ነበረ። ኒኪን ጆኒን ከዓ ብኮፕሊ ወታደራት ተታሒዞም ተወሰዱ። ኣንዲ ነዚ ምስ ሰምዐት ብሕርቃን ናብ ናይ ኮፕሊ ወታደራት ከደት። ነቶም ወታደራት ከዓ ሓደ ብሓደ ክትቆትሎም ጀመረት። ኮፕሊ ነቶም ወታደራት ነዚ ምስ ረኣዩ ብቁልጡፍ ካብቲ ቦታ ኸዱ። ኣንዲ ምስ ናይል ከዓ ንብረተን ኣኪበን ነቲ ቦታ ገደፈኦ። ብኻልእ ጆን ምስ ኒኪ በቶም ወታደራት ተታሒዞም ናብ መዕርፎ ነፈርቲ ይውሰዱ ኣለዉ። ጆን ምስ ኒኪ እናተሰዓዓሙ ነቶም ወታደራት ኣሸገርዎም። እታ መኪና ናብቲ መዕርፎ ነፈርቲ ምስ በፅሐት ማዕፆ ከፈትዎ።
በሰዓት ጆን ኒክን ኣዳም ዋላ እንተተኣሰረ ኣብ ውሽጢ ዝነበሩ ወታደራት ግን ሙሉእ ብሙሉእ ከም ዝቐተልዎም ረኣዩ። በዓል ኮፕሊ ብብዙሕ ሓለዋ ብኣውሮፕላን ናብ እንግሊዝ ወሰድዎም። ሜሪክ ከዓ ከም ዘይሞቱ ንምርግጋጽ ደጋጊሙ ብኻራ ይወቅኦም። ሕጂ ከዓ ሜሪክ እዞም ሰባት ከም ዘይሞቱ ኣረጋጊጹሎ። ንኮፕሊ ከዓ እቲ ምርመራ ዝውዳእ እቶም ተሪፎም ዘለዉ 3 ሰባት ምስ መጹ ምዃኑ ይነግሮ። እዚ ከምዚ ኢሉ ከሎ ኣንዲ ናይልን ብኮርን ኮይኖም ናብ ሓደ ናይ ማዕድን መውፅኢ ኸዱ። ሕጂ ከዓ ካብ ኮፕሊ ተሓቢኦም ክነብሩሉ ዝኽእሉ ቦታ እዚ ጥራዩ። ኣንዲ ግን ሓደ ካብ ኮፕሊ ምትሓዝ ንላዕሊ ዘጨንቃ ነገር ነበረ። ሕጂ ናይ ኣንዲ ሰውነት ቁስሊ ምድሓን ጠጠው ኣቢሉሎ። ኣንዲ ቁስላ ክትሕከመሉ ትኽእል መድሃኒት ንምርካብ ናብ ሓደ ፋርማሲ ኸደት። እታ ፋርማሲስት ከዓ ናይ ኣንዲ ቁስሊ ምስ ረኣየት ባዕላ ክትሕክምላ ከም እትኽእል ነገረታ። ኣንዲ በታ ፋርማሲስት ቁስላ ይሕከመላ ብዝነበረሉ ግዜ ንዘይትፈልጦ ሰብ ንምንታይ ክትሕግዝ ከም ዝደለየት ሓተተታ። እታ ፋርማሲስት ከዓ ተፈጥሮኣ ከም ዝኾነን ንዝኾነ ሰብ ጽቡቕ ስራሕ ከም ትሰርሕ ነገረታ። በዓል ኒክን ጆንን ከዓ ኣብ ናይ ሜሪክ ላቦራቶሪ ኣለዉ። ብተደጋጋሚ በዓል ሜሪክ ካብኦም ደም ይወስዱ ነበሩ። ኮፕሊ ዝተረፉ 3 ወታደራት ምምጻእ ከም ዘየድልን በዚኦም ጥራሕ ኩሉ ዓይነት ምርመራ ክውዳእ ከም ዝኽእል ይትሓስብ። ኮይኑ ግን ሜሪክ እቶም ዝተረፉ 3 ወታደራት እንተዘየምፂሉ ወላ ሓደ ዓይነት ምርመራ ንዘይምግባር ወሰነ። እዚ ከምዚ ኢሉ ከሎ ናይል ከምቲ ልሙድ ብሕልማ ተበራበረት። ዝረኣየቶ ሕልሚ ከዓ ስለ ቤተሰባ ነበረ። ናብ ኣንዲ ኸይዳ ስለ ቤተሰባ ዝረኣየቶ ሕልሚ ነገረታ። በሰዓት ቡከር ናብ ኣይመጽእ እሞ በዓል ኮፕሊን ዘለውዎ ቦታ ከም ዝተፈለጠ ይነግሮም። በዚ ከዓ ናብቲ ዝተባሃለ ቦታ ኸዱ። ኣብቲ ቦታ ምስ በጽሑ ቡከር ንዕአን ቀዲሙ ናብቲ ቦታ ኣተወ። ኮይኑ ከዓ ናይል ልዕሊ እዚ ገበን ክትፍጽም ስለ ዘይትደሊ ምስኦም ምስራሕ ከም ዘይትቐጽል ንኣንዲ ትነግራላ። ኣንዲ ብወገና ካብዚ ንላዕሊ ንናይል ክትጨነቕ ኣይደለየትን። ንነብሳ መሐለው ዝኸውን ሓንቲ ሽጉጥ ትህባ እሞ ገዲፋታ ናብቲ ቦታ ኣተወት። ናይል ግን ዝተዋህባ ሽጉጥን ምስቲ ካዝና ክገጥመላ ኣይከኣለን። ኣንዲ ከዓ ብጌጋ ዘይናታ ካዝና ሒዛ ናብቲ ቦታ ኣተወት። ቀፂሉ ኣንዲ ምስ ቡከር ናብቲ ቦታ ኣትዮም ኣለዉ። ኣብቲ ክፍሊ ውሽጢ ቡከር ንኣንዲ ብሽጉጥ ይሃርማሞ ኣብ መሬት ይውድቓ። ቡከር ቀድሚ ናብዚ ቦታ ምምጽኦም ምስ ኮፕሊ ተራኺቡ ተሰማሚዖም ነበሩ። ኮይኑ ግን ኮፕሊ ዝተሰማምዖ ነገር ስለ ዘፍረሰ ብኮፕሊንን ብቡከርን ባእሲ ተፈጠረ። ቡከር ምስ ኮፕሊ ብዘይምስምዑ ምስ ኣንዲ ተኣሲሩ ናብ ውሽጢ ኣተወ። ኮይኑ ግን ናይል ተመሊሳ ናብ በዓል ኮፕሊ መጸት። እግራ ብሽጉጥ ተኪሳ ተሃርሞሞ ንሳ እውን ከምቶም ካልኦት ዘይትመውት ምዃና ረኣየቶ። በሰዓት ኮፕሊ ንጹህ ሰብ ምዃኑ ከረድኣ ጀመረ። ንናይል ከዓ ምስ ዘይሞት ሰባት ወላ ሓደ ዓይነት ጽልኢት ከም ዘይብሉ ከረድኣ ይጅምር። በዞም ሰባት ጠቓሚ መርመራ ብምግባር ንዕኦም ንጽቡቕ ነገር ክጥቀመሎም ይፍትን ከም ዘሎ ይዛረብ። ናይል ኮፕሊ ንጹህ ሰብ ምዃኑ ድሕሪ ምርግጋጻ መሓዙታ ዝተኣሰሩሉ ቦታ ንኽነግራ ኣዘዘቶ። ኮፕሊ እውን ናይ ሜሪክ ላቦራቶሪ ዝርከበሉ ቦታ ሓበራ። ናይል ብመጀመርያ ካብቲ ሊፍቲ ምስ ወጸት ሓደ ወታደር ብሽጉጥ ይሃርማ። ነቶም ወታደራት ድሕሪ ምዝንጋዕ ከዓ ቀተለቶም። ነቲ ናይ ላቦራቶሪ ክፍሊ ክሳብ ትረኽቦ ንኹሎም ከተታልሎም ትረአ። ሕጂ ከዓ ኩሎም እቶም ዘይሞቱ ወታደራት ብናይል ምኽንያት ነፃ ወፁ። ዕድቆም ድሕሪ ምዕጣቖም ከዓ ምስቶም ወታደራት ክበኣሱ ንርኢ። ኣንዲ ኣካላታ ሕጂ ቁስሊ ከድሕነላ ስለ ዘይክእል ክትመውት ትኽእል እያ። ኮይኑ ግን ብዘይ ፍርሒ ካብ ካልኦት መሓዙታት ላዕሊ ብዝሓሸ ክትበኣስ ንሪኣ። ሕጂ ዝደልይዎ ዘለዉ ሰብ ሜሪክ እዩ። ናብኡ እናመፁ ከለዉ ንሱ ብሊፍቲ ይሃድም። ናይል ምስ ኣንዲ ኣብ ታሕቲ ምስ ተረፋ እቶም ካልኦት ንዕኡ ንምሓዝ ከዱ። በሰዓት ከዓ ሜሪክ ፋስ ዝመስል ሒዙ ካብቲ ክፍሊ ይወፅእ። እቲ ክፍሊ ንዘይሞቱ ወታደራት ንምግጋይ ተባሂሉ ዝተሰርሐ መጻወድያ እዩ። በሰዓት ኣንዲ ንናይል ኣብቲ ኣውሮፕላን ዝተጠቀምዎ ስልቲ ክጥቀማ ነገረታ። ሜሪክ ናብኣ ምስ ተኰሰላ ከዓ ከም ዝሞተት ኣምሰለት። ኣንዲ ከዓ ብቕጽበት ነቲ ፋስ ዝመስል ተቐበለቶ። ናይል ካብ ዝወደቐትሉ ተሲኣ ንሜሪክ ሒዛ ብፊኒስትራ ዘለለት። በዓል ኒክ ከዓ ንናይል ብምሓዝ ፖላይስ ቅድሚ ምምጽኦም ካብቲ ቦታ ኸዱ። ሕጂ ኩሉ ኣባል ተኣኪቡ ብሓደ ነገር ይዛተ። ኩሎም ከዓ ቡከር ኣብ ልዕሊኦም ዝገበሮ ክሕደት እንታይ ዓይነት መቕጻዕቲ ክወርዶ ከም ዘለዎ እዮም ዝዘራረቡ። ሕጂ ከዓ ኩሎም ኣባላት ቡከር ኣብ ዝሰርሕዎ ስራሕ ንኸይሳተፍ ወሰኑ። ኣብ መወዳእታ ትዕዝብትና በዓል ኣንዲ ተኣኪቦም ናብ ኮፕሊ ይኸዱ።
ኮፕሊ በቶም ዘይሞቱ ዘለኣለማውያን ወታደራት ክፉእ ስለዚ ሓስብ ምስኡ ክሰርሑ ወሰኑ። እቲ ታሪክ ከዓ ኣብዚ ይውዳእ። ፍትዋት ተኸታተልቲ መደብና ዘቕረብናልኩም ፊልሚ ነዚ ይመስል ነይሩ። እንተፈቲኹማ ላይክ ብምግባር ዘለኩም ሃናፂ ርእይቶ ይኹን ሓሳብ ኣብ ኮሜንት ሴክሽን ኣሙጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ብምግባር ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።